عرست زينام بايتو كلت حزبي أواج قوزطرن ممحدارن كراي منبر غزا بممرار أطلقهم ملخت حزبي قعزو بلصقنا أب صنوع سرت يهنص مهلاو زرغاغص يكبلو رئيس ممحدار كلل أوروميا أيتش ملس عبديسا غليصوم كاب زينوت إسرائيل أب وانا كتما سوريا زخونت دماسكو بزبصحتو متقعت حيل أير أبتا كتما بلعلي زركب هنص إمباس إيران عنوت مفصامات غليصوم سلام طعنا بلي كبرات تملكتنا كم تلمود ساعتنا أخيلو مع ديزاين حزنا متينا لنا مزيناتات أنا برهان في السعيم بايتو كتزبي أواج قوتطرن ممحدارن كراي منبر غزا بممرمار أطديقهم ات بايتو لما عنتي أبزكايدو مبل 19 سروع عقبا نت أواج بسلسة دمس تعقبون بأبزحا دمسن أطديقوا مسل مركب منبر غزا كاب مسرتاوي مسلات دق سبات حدن اتقندن كم زخونه تغليصوم عبد بايتو وانا تصواعي منغستي منستر ايته تسفاي بلجيجي تي اواج عملكيتوم اب زهبو مبرهي اب كتماتات مخنياتاون فتحاون زيكون وسخات غزا خراي كمز استوعلو اغنزيبوم كابزي بتوسخي منغستي مسرتاو طلب زيغاتا زخونه قرب منبر غزا نممحياش زي تفلالي صعرتات ناغبره كم زركب يوم حبيروم وسخ غزا خراي بفلاي بتحوت اتوت اب زمحادرو نبرت كتما لعول قرتا ان العلن زيغاتات ترغاغيوم نابروم كيمرحو ناغبرن كم زركب علعلوم بزي دما رقيق اواج قوصصرن ممحدارن كراي منبر غزام قطري 1320 ازبار 2016 كوينو لوم علات صديقلهم حجراو لوط قدب داس إثيوبيا زغاطم وصغمات بمرام هنصتو بقنوع عنفت نخكايد غيريو كبلو مكتل قداماي منستر تمسገን ጥሩነህ ገሊጾም እቶም ምክትል ቀዳማይ ሚኒስትር ኣብ ዘመሓላልፎ መልእኽቲ ሎሚ እቲ ግድብ ህንፀት ምጅማሩ ዝተዓወጀሉ መበል 13 ዓመትን ናይ ለውጢ መንግስቲ ዝተመስረተሉ 6 ዓመትን ዝሕሰበሉ ዕለት ኢሎም ኢትዮጵያ ናብ ብራኸ ምዕባለ ንምስግጋር ትልሚ ብምሓዝ ሓይሉ ዝተሓፀፀሉ ናይ ቀዳማይ ሚኒስትርና ለውጢ ታሪኻዊ እምነኹርና ኣብ ፓርላማ ዝተቐመጠ ቅድሚ 6 ዓመት ከምዛሎሚ ዕለት እዩ ነይሩ ኢሎም ረብሓ ዓብይ ግድብ ዳሰን ተምሳሌትነቱን ተፈጥራዊ ፍሰት ሩባ ንቁጠባዊ ምዕባለ ንምውዓል ጥራሕ እንተይኮነስ ብምግላጽ ሓፍቲ እናሃለዋ ድኽነት እናማሰነት ንትርከብ ኣህጉር ኣፍሪካ ድኽነት ክትስዕር ከም እትኽእል ተስፋ ዝተሓንገጠ ናይዚ ክፍለ ዘመን ዓወት ከም ዝኾነ ገሊጾም ኣያታትና ኣብ ዓድዋ ኣፍሪካውያን ነፃ ንኽወፁ ትምህርቲ ብምውሳድ نحنا دما قدب الداسة دخنت نمسعر بهبرة بيراو حدنت تقالسنا كنسعرو كمن نقل داقم تمرتيز هبنا لمخانو كورعنا اللي إنايلوم منقستي لو تسعيبو هنسات قدب الداسة زقات موت أقامات بقلطوف بمقرام هنساتو بتخكلنيا أنفت نقوغن كم زقابر قليتهم إثيوبيا عبز حلف 6 عامتات بريفورم حاجر بوك الممحاش قطبة إنها تمرحت نزمز قوة عبيت توم قداماي منستر مسقانا يقبقوم قنيلوم ملغت حزبي قعزو بلصقنا عب صنوع سرت ينص مهلاو زرغاغص ايو كبلو رئيس محدار كلل اوروميا ايتش ملس عبديسا غليصوم اتوم رئيس محدار اب استفرالي كابتات تكلل استقايده حزباو سلفي سعيبو اب زمحلالف وملغتي حزبي طنكارام هاجر منغست نكلو قاسي اكايد يلوم ኢትዮጵያ ናይ ኩሎም ብሔራት ብሔረሰባትን ህዝብታትን
ሃገር ምዃና ብምግላጽ ብህዝባዊ ሓድነት መሰል ብሄረሰባት ዝተኸበረላ ሃገር ከም እትህነጽ ሓቢሮም ፓርቲ ብልጽግና ዝመርሖ መንግስቲ ዝድለ ሽቶ ንክዕወት ብሱል ኣመራርሓ ከም ዝጠልብ ብምግላጽ ህዝቢ ክልል ኦሮምያ ንለውጢ ብምድጋፍ ብመስዋዕትነት ዝተረኸበ ዓወት ከም ዝሕሉ ዘለዎም እምነት ገሊጾም እዮም መንግስቲ ትክልል ካብ ለውጢ ትሒዙ ዓወት ህዝቢ ንምሕላውን ሕቶታት ህዝቢ ንምምላስን ብዕቱብ ይሰርሕ ከም ዘለውን አብሪሆም ንፈተናታት እንተይተንበርከኽና ዝጀመርናዮ ጉዕዞ ኣብ ጫፍ ንምብጻሕ ብንቕሓት ምግልጋልና ክንቅጽልና ክብላ ከንቲባ ምምሕዳር ከተማ አዲስ አበባ አዳነች አቤቤ ገሊጸን እተን ከንቲባ ኣብ ማሕበራዊ ሚድያ ገጸን እንኳዕ ዕውት ጉዕዞ ለውጢ ዝተጀመረሉ ሻርሻይ ዓመትን ኩርዓት ኢትዮጵያውነት ዝኾነ ዓብይ ግድብ ህዳሰን መሰረት ህንጸት ዝተነበረሉ መበል 13 ዓመትን ኣብጽሐኩም ኢለን بمهندس لوطي قدامي ሚኒስትር አብይ አሕመድ ዝተመርሐ ሓይል ለውጢ ኣብ ብዙሕ ውሽጣውን ደጋውን ፈተና ኮይኑ ብዙሓት ዓወታት እናተጎናጸፈ ይርከብ ኢለን ካብ መንጎቶም ዓወታት ህንጸት ግድብ ዳሰ ኣብ መዛዘሚ ምዕራፍ ምብጽሑ ኢትዮጵያ ሓምለዋይ ለቢሳ ካብ ስርናይ ምምጻእ ናብ ምስዳድ ዝተሰጋገረትሉ ህንጸት ዝኽሪ ዓወት ዓድዋ ተዛዚሙ ዝተመረቐሉ ከም ዝርከብዎም ገሊጸን ካብዚ ብተወሳኺ ኣብቶም ናይ ለውጢ ዓመታት አዲስ አበባ ትኩረት ረኺባ ብዙሓት ዓበይቲ ፕሮጀክታት ተሃኒጾም ዓለም ለኸ ማእኸል ስሕበት ምዃን ዝጀመረትሉን ኣብ ሰብ ተኮር ስራሕቲ እውን ማሕበራዊ ፍትሒ ዘንገሰትሉን እዩ ኢለን እተን ከንቲባ ኣብ ዝሓለፉ 6 ዓመታት ምዕባለ ኢትዮጵያ ንምርግጋጽ ዘኽእል መሰረት ከም ዝተነብረ ከንቲባ ምምሕዳር ከተማ ሸገር ዶክተር ተሾመ አዱኛ ገሊጾም ኣብ ምምሕዳር ከተማ ሸገር ድሕሪ ለውጢ ዝተረኸቡ ውጽኢታት ክቕጽሉ ንምግባር ዝሕግዝ ህዝባዊ ሰልፊ ተኻይዱሎም እቲ ድጋፍ ሰልፊ ዝተኻየደ ንሰላምና ዘብዕ ክንከውን ኢና ለውጢ ክጸንዕ ክንገብር ኢና ብዝብል መሪ ሓሳብ እዩ ከንቲባ ምምሕዳር ከተማ ሸገር ዶክተር ተሾመ አዱኛ ኣብቲ እዋን ከም ዝበልዎ ሓበራዊ ዓቕሚ ብምድንፋዕ ምዕባለ ኢትዮጵያ ንምርግጋጽ ንቑሕ ተሳትፎ ኩሎም ዜጋታት ይሓትት ኣብ ዝሓለፉ 6 ዓመታት ምዕባለ ኢትዮጵያ ንምርግጋጽ ዘኽእል መሰረት ተነቢሩ እውን ኢሎም በዚ ድማ ነበርቲ ምምሕዳር ከተማ ሸገር ካብ ሃገራዊ ልምዓት ተረባሕቲ እናኾኑ ከም ዝርከቡ ብምግላጽ እቲ ዝተረኸበ ልምዓት ንምጽናዕ ዘብዒ ሰላም ምዃን ከም ዘድሊ ምግላጾም ተሓቢሩ ከንቲባ ምምሕዳር ከተማ አዲስ አበባ አዳነች አቤቤ ፕሮጀክት ህንጸት 60,000 መንበር አባይቲ ኣጀሚረን ኣብ ክፍለ ከተማ አቃቂ ቃሊቲ ዝህነጽን ከተማ ኦቪድ ገላን ጉራ ዝብል ስም ዝተዋሃቦ ነቲ ፕሮጀክት ኦቪድ ግሩፕ ብዝበሃል ትካል ውልቀ ዝህነጽ ዝኸውን ዘሎ ከንቲባ አዳነች አቤቤ ሕቶ ገዛ ነበርቲታ ከተማ ንምፍታሕ ብትኹረት እናተሰርሐ ከም ዝርከብ ብምግላጽ ነዚ ድማ ብሓባር ምስራሕ ከም ዘድሊ ተዛሪበን ኣብ ልዕሊ 565 ሄክታር ዝዓርፍ ህንጸት እቲ መንበር ኣባይቲ ንልዕሊ 300,000 ነበርቲ ተጠቀምቲ ዝገብር እዩ ዝበሉ ድማ ፈጻሚ ስራሕ ኦቪድ ግሩፕ ዮናስ ታደሰ እዮም እቲ ፕሮጀክት ልምዓት መንበር ኣባይቲ ጥራሕ ዘይኮነስ ሓዱሽ ከተማ ናይ ምህናጽ ከይዲ እውን ብምዃኑ ብትኹረት ከም ዝስራሕ ኣረጋጊጾም تملكتي حزر ما بزرزر نابز حزنيام زيناتات كحلف قدماي مينستر أبي أحمد ناب سلطان كابز موصو لومي 24 مقابيت شادشا عامتهم كوينوهم يركبم توم قدماي مينستر ناب سلطان نقمصو زغبروك عند مخنياتاتن تذكراتاتن زبلكت صبصاب نبرتت هنا أسنادي ولو نازريت بريو دما كم صعب كتقربيا ኢትዮጵያ መጋቢት 24 2010 ዓ.ም ሓዱሽ ቀዳማይ ሚኒስትር ዝረኸበትሉ ዕለት እዩ ንምዃኑ ኣብቲ እዋን ኢትዮጵያ ሓዱሽ ቀዳማይ ሚኒስትር ንኽትሸውም ዘገደድዋ ምኽንያታት እንታይ ነይሮም ኣብ ዝተፈላለዩ ከባቢታት ዝሃገር ዜጋታት ንሞትን ኣካላዊ ጉድኣትን ዘሳጥሑ ንብረት ዘዕነውን ጎንፅታት ጠጠው ንምባል ዝብል ካብቶም ቀዳሞት ሓደ ነይሩ
ዜጎች በሀገራቸው ውስጥ ዜጋታት ኣብ ሃገሮም ውሽጢ ካብ ቦታ ናብ ቦታ ናይ ምዝዋርን ሃፍቲ ናይ ምፍራይን መሰሎም ክኽበር ኣለዎ ስለዝኾነ ከምዚ ዓይነት ግቡእ ዘይኮነ ተግባር ንኸብቅዕን ዳግማይ ንኸይፍጠርን مسرح تثبيت كبرلنا مسألة حسب ناتنات مجلات زيجاتاتن كم أون حتوتات منتن وسنن كابتو مخنياتات زل عليهم كدما منيستر أبي أحمد ون أب فلا ما يمدر بارلما مسألة ديمقراسي زجد لبوت أجماد كيف تحيم بموبال قالات يوم نيرام የሰብአዊና ዲሞክራሲያዊ መብቶች ሰብአውን ዲሞክራሲያውን መሰላት በፍላይ ሐሳብ በነጻነት ናይ ምግላጽ ናይ ምትኻብን ሙዳብን መሰላት በመሰረት ሕገ መንግስትና ክኽበሩ ይግባእ ዜጋታት በዲሞክራሲያዊ አገባብ በብርኩ ናይ ምስታፍ መሰል ሙሉ በሙሉ ጋህዲ ክኸውን ኣለዎ فتحو خفف الهافتي اب ኢትዮጵያ የለን ጉበኛታት አጠጊሞሙና ዝበሉ መናእሰይ ዝወልዕዎ ተቃውሞ ህዝቢ ኣብቲ እዋን ኢትዮጵያ ቀዳማይ ሚኒስትር ክትቀይር ካብ ዝገበርዋ ካልእ ምኽንያት እዩ ኣብቲ እዋን ነቲ ሓላፍነት ሓድሽ ነበሩ ቀዳማይ ሚኒስትር አብይ አሕመድ እውን መንግስቲ ጠገምቲ መንእሰይ ከም ዝፈትሕ ተዛሪቦም እዮም ሀገራችን ጥሩ የሚባል ሀገርና ጽቡቅ ዝበሃል ቁጠባዊ ዕቤት እና መዝገበት ከም ዝኾነት እኳ እንተተፈለጠ እትዕቤት ብቅርጽን ከይድን ተለዋዋጢ ዝኾነ ድሌት መንእሰይ ወለዶ ብዝድለ ብርክ ዝዓግብ ኣይነበረን ብዘይ ተሳትፎን ተረባሕነትን መናእሰይ ሃገር ኣብ ዝኾነ ክትበጽሕ ከም ዘይትኽእል ንርዳእ ኢና ኢትዮጵያ ንመናእሰያት ተስፋ ትህብ እምበር ተስፋ ተቁርጽ ሃገር ንኸይትኸውን እንኽእሎ ኩሉ ከም እንገብር ቃልያቱ ፖለቲካውን ምጣን ሀፍታውን ሕቶታት ንምፍታሕ ብዝብል ኢትዮጵያ ሓድሽ ቀዳማይ ሚኒስትር ካብ እትፋለጥ 6 ዓመታት ተቆጢሮም ኣለዉ ቀዳማይ ሚኒስትር አብይ አሕመድ ናብ ስልጣን ኣብ ዝመጽሉ ጽባሕ ሕቶታት ህዝቢ ዝመለሱ ብዙሓት ተግባራት ፈጺሞም እዮም እስራት ፖለቲካ ምፍታሕ ዓፈንቲ ዝነበሩ ሕግታት ከመሓየሹን ናጻ መድረኽ ፖለቲካ ብምፍጣርን ዝናኣዱ ውሳነታት እቶም ቀዳማይ ሚኒስትር ኣመሓላሊፎም እዮም ኢትዮጵያ ብጸገማት እኳ እንተተፈተነት ቅድሚ 6 ዓመታት ናብ ስልጣን ዝመጹ ቀዳማይ ሚኒስትር አብይ አሕመድ ዘጋጠሙ ጸገማት ክፍትሕኦም ሰላማዊ መማረጺ ቁልፍ መፍትሒ ጸገማት ከም ዝኾነን ደጋጊሞም ክዛረቡ ተሰሚዖም እዮም የኛ መሻት ሁሉ ጊዜም ሰላም ናትና ትምኒት ኩሉ ጊዜ ሰላም እዩ እንዛረቦ እንጽዕሮ ኣብዚሕና ንደልዮ ሰላም ኣብ ሃገርና ንኸዓስል እዩ ኢትዮጵያ ህዝባ ካብ ጸልማት ንምውጻእን ቁጠባዊ ዓቕማ ንምምዕባልን ዓሊማ ኣብ ኣፍሪካ እቲ ዝዓበየ ግድብ ህዳሴ ቅድሚ 13 ዓመታት 24 መጋቢት 2003 ዓመተ ምህረት ብዕሊ ምጅማራ ዝዝከር እዩ ህንጸት እቲ ግድብ ዝዛዘም ዘሎ ኮይኑ ሕዚ እውን ከምቲ ልሙድ ኩሎም ኢትዮጵያውያን ተሳትፎኦም ኣጠናኺሮም ክቕጽሉ ከም ዝግባእ ይግለጽ ጌታቸው ዓለሙ ተወሳኺ ኣለዎ ኢትዮጵያ ህዝባ ካብ ጸልማት ንምውጻእን ቁጠባዊ ዓቕማ ንምምዕባልን ዓሊማ ኣብ ኣፍሪካ ዝዓበየ ግድብ ህዳሴ ቅድሚ 13 ዓመታት 24 መጋቢት 2003 ዓ.ም ብዕሊ ምጅማራ ዝዝከር እዩ 24 መጋቢት 2003 ዓ.ም ኣብ ጉባ ተረኺቦም ሰረት እምኒ ኩርናዕ ዘንበሩ ነበር ቀዳማይ ሚኒስትር መለስ ዜናዊ ኢትዮጵያ ህንጸት ግድብ ትጅምር ብናይ ባዕላ ቁጠባዊ ሃፍቲ ብናይ ባዕላ ሰሙያን ሓሳብን ምዃኑ ምዝራቦም ዝዝከር እዩ ኢትዮጵያ ንዘመናት ዝሓለመት ሕልማም ኣብ ጉባ ጋህዲ ኮይኑ እዩ እዚ ግድብ ኣብ ምዝዛም ዝርከብ ዘሎ ኮይኑ ኩሉ ኢትዮጵያዊ ከም ወትሩ ተሳትፎኡ ንኸጠናኽር ኣብ አሜሪካ አምባሳደር ኢትዮጵያ ኢንጂነር ስለሺ በቀለም ጸዊዖም የግሉ ሴክተርና መንግስት እያንዳንዱ ዜጋና በውጭ የምትገኙ ኢትዮጵያውያንና ትውልደ ኢትዮጵያውያን ውልቀ ሴክተራትን መንግስትን ሕድሕድ ኣብ ወጻእ ትርከቡ ኢትዮጵያውያንን ትውልደ ኢትዮጵያውያንን ኣብ መወዳእታ ምዕራፍ ንዝርከብ ዓብይ ግድብና ከምቲ ልሙድ ብውልቀ ይኹን ብሓባር ብጽሒትና ብዝተለመደ ኢትዮጵያዊ ሓቦና ንኽንዋጻእ ሃደራ ይብል ኣብዚ ዓመት እውን ንህንጸት ግድብ ኣስተዋጽኦ ንምግባር ናይ መወዳእታ ዓመት ብምዃኑ ነቲ ግድብ ብዝተዳለወ መሐገዚ መንገድታት ድጋፍኩም ብምግባር ኩላትና ሓቢርና ንክንዛዝሞ ይሓትት ኢትዮጵያ ኣብ ሩባ ኣባይ ግድብ ብምህናጽ ማይ ኣባይ ናብ ቁጠባዊ ልምዓት ንምልዋጥ ካብ 1922 ኣቆጻጽሪ ኣውሮፓ ጀሚራ ብርክት ዝበሉ ጻዕርታት እኳ ተገበረት ብናይ ባዕላ ቁጠባዊ ዓቕሚ ምስራሕ ብዘይምኽኣላ ግብራዊ ምግባር ኣይከኣለትን ነይራ 24 መጋቢት 2003 ዓ.ም ግን እዚ ንነዊሕ እዋን እንዳወጠነቶ ዘየሳኽዐቶ ትልማም ፖለቲካዊ ሽርሕን ጉርሕን ታሕተወት ተፋሰስ ሃገራት ተጻዊራ ብናይ ባዕላ ዓቕሚ ሩባ ኣባይ ካብ ደርፊን ቃላዊ ሓሳባትን ኣልዒላ ህዝቢ ኢትዮጵያ ቁጠባዊ ረብሓ ዝረኽበሉ ንክኸውን ህንጸት ግድብ ብዕልያ ጀሚራ ኣብ ምዝዛም ትግድብ ባህጊ ኢትዮጵያውያን ሕዝውን ዝለዓለ ምዃኑ ገለ ኢትዮጵያውያን ሓሳቦምን ተሓጓሶምን ይገልጹ
የሆነ ውስጤ والله ኣብቲ እዋን ኣጋጣሚ ብዙሕ ማይ ኣይነበሩን እንተኾነ ግን ዑደት ከሳልጥ ከለኹ ዝፈጠረለይ ተሓጓስ ልዑል ነይሩ ዋላ ብዙሕ ማይ ይንበሮ ሽዑ ዝነበረ ምንቅስቓስ ሰሞያ ክሬናትን ማሽናትን ክርኢ ከለኹ ኣብቲ እዋን ኣቦ ሓደ ቆልዓ እየ ነይረ ሽዑ ከባቢ ምስ ወለድኹ እየ ኸይደ ሽዑ ምሳይ ንዝጎብነዩ ልዕሊ ንዑመር ወደይ ሙላደይ ነዚ ግድብ ኣብዚ ምርኣይ ሕጉስኒ እየ ኢለዩ የኢትዮጵያ የህዳሴ ግድብ ሀገራዊ ግድብ ነው ግድብ ህዳሴ ኢትዮጵያ ሀገራዊ ግድብ እዩ ፖለቲካዊ ትካል ኣይኮነን ጉዳይ ስርዓት እውን ኣይኮነን ሃገራዊ እዩ ንሃገሩ ዝፈቱ ህዝበ ይብላዕ ይጠቐም ዝብል ኣብዚ ማዕበለ ሃገራት ዝነብር ኩሉ ሃገሩ ኢትዮጵያ እውን ከምኡ ክትምዕብል ዝደሊ እንተኮይኑ ዝኣቕሙ ካብ $1 ጀሚሩ ከደግፍ ይግባእ ይህ መሰረታዊ የሆነና ቀጣይ የሆነ እዚ መሰረታውን ዘላቕን ዝኾነ ንሕና እኳ እንተሓሊፍና ዝቕፅል ትውልዲ ክጥቀመሉ ዝኽእል ፕሮጀክት ደው ኣይነብሎን ኢልና ብብዙሕ ፀገማት ሓሊፍና ኣብ ዝበፅሕና ኢና ሕዚ እውን ነዚ ሓሳብ ካብ ቀደም ጀሚሮም ሒዞም ክሳብ ሕዚ ቀዳማይ ካልኣይ ሳልሳይን ራብዓይን ምልኢት ማይ ግድብ ህዳሴ ዝበፅሐሉ ብርኪ ዘዕግብ ብምዃኑ ድሕሪ ሕዚ ናብትን ናብዝን ከይበልና ተሓባቢርና ነዚ ግድብ ዛዚምና ኩላትና ብሓባር ሪቫን እንቆርፀሉ መዓልቲ ንምብፃሕ ክንቃለስ ኣለና እቲ ግድብ ተሃኒፁን ትዛዘም ዝሕዞ መጠን ማይ 74 ቢልዮን ሜትሪ ኪዩብ ከም ዝኸውን ትፅቢት ዝግበር ኮይኑ ዝሕዞ ስፍሓት መሬት ድማ 1875 ካሬ ሜትሮ ከም ዝኸውን ይግለጽ እቲ ግድብ ታሕቶት ተፋሰስ ሃገራት ሕቶ ዝለዓለሉ ኮይኑ ኢትዮጵያ ኣብ ናይ ባዕላ መሬት ሃኒፃ እናዛዘመቶን ዘላ ግድብ ብዙሕ ተመክሮ ከም ዝረኸበትሉ ኣባል ተደራደርቲ ጉጅለ እቲ ግድብ ዶክተር በለጠ ብርሃኑ ሓቢሮም ወሰን ተሻጋሪ ውሃዎች ምን አይነት ነው የምትዳደሩበት መርሆ የሚለው ነገር ዶብ ተሳገርቲ ማያት ብምንታይ ዓይነት መርሆ እዮም ዝመሓደሩ ዝብል ብመንጽር ሕጊ ብመንጽር ምህንድስና ማይን ቴክኒክን ብግልጽ ምርዳእ ዝከኣለሉ ዓቕሚ ተፈጢሩ እዩ ግድብ ህዳሴ በምህላው ምኽንያት ካልኣይ ኢትዮጵያ ብኸመይ ክትቀርብ ከም ዘለዋ ብፍላይ ከም ላዕለወይቲ ተፋሰስ ምስቲ ምዃና ማይ ወሃቢት እያ ስለዚ ማይ ወሃቢት ሃገር ብኸመይ እያ ምስ ማይ ተቐበልቲ ሃገራት ክትደራደር ዘለዋ መሰላ ክትኽብር ዘለዋ ዝብል እኹል ልምዲ ዝተወሰደሉ ኸይዱ እዩ ምባል ይከኣል ከም ሃገር እውን ኣብ ጉዳይ ዶብ ተሳጋሪ ማይ ከመይ ክትደራደር ከም ዘለዋ ኣበየኑ እዋን ነገራት ክብ ምባል ከም ዘለዋ ኣበየናይ እዋን ከ ኣዝሕል ምባል ከም ዘለዋ እቲ ድርድር ምስ ኣየናይ ፖለቲካ ከም ዝራኸብ ምፍላይ ዝተኻኣለሉ ኸይዱ እዩ መንግስቲ ኢትዮጵያ ዝሃገር ካብ ድኽነት ንምውፃእ ካብ ዝፍጽሞም ሓያሎ ተግባራት ተቐንዲ ህንጸት ዓብዪ ግድብ ህዳሴ ኢትዮጵያ እዩ ግልሪቱ ወሃብቲ ዓብዪ ግድብ ህዳሴ ኢትዮጵያ ካብ ኩናት ዓድዋ ቀፂሉ መላእ ኢትዮጵያውያን ሓድነቶምን ምትሕብባሮምን ዝረኣይሉ ፕሮጀክት ምዃኑ ይጠቕሱ ብምዃኑ ድማ ሕዚ እውን እቲ ኣብ ምዛም ዝርከብ ህንጸት ግድብ ንኽዛዘም ኩሉ ኢትዮጵያዊ ተሳትፎኡ ኣጠናኺሩ ንክቕፅል ኩሉ ዝስማዕምዐሉ ሓሳብ እዩ ኣብ ክልል ትግራይ 4.5 ሚልዮን ህዝቢ ሰብኣዊ ሓገዝ ዝደሊ ምዃኑ ኮሚሽን ኣመራርሓ ስጋት ሓደጋ ግዝያዊ ምምሕዳር እቲ ክልል ኣፍሊጡሎም ዘሎ ፀገምን ዝግበር ሰብኣዊ ሓገዝን ክመጣጠን ብምግባር ህዝቢ ምድሓን ከም ዘድሊ ኮሚሽነር እቲ ኮሚሽን ፃውዒት ኣቕሪቦም ዓባዲ ደመቀ ተወሳኺ ኣለዎ ኣብ ክልል ትግራይ 4.5 ሚልዮን ዝግመት ህዝቢ ሰብኣዊ ሓገዝ ከም ዘድልዮ ኮሚሽን ኣመራርሓ ስጋት ሓደጋ እቲ ክልል ኣፍሊጡ ካብ መንግስታዊ ዘይኮኑ ትካላት ን3.1 ሚልዮን ህዝቢ ዝኸውን ሰብኣዊ ሓገዝ ኣብ ወርሒ ጥርን የካቲትን ከም ዝተረኽበ ዝሓበሩ ኮሚሽነር እቲ ኮሚሽን 1.4 ሚልዮን ህዝቢ ግና ክሳብ ሕዚ ሰብኣዊ ሓገዝ ከም ዘይረኸበ ሓቢሮም ጽንዓት ዘመላኽቶ ን4.5 ሚልዮን ዝኸውን ህዝቢ ብፁፅ ምግቢ ከም ዘድሊ እዩ ኣመላኺቱ ጽንዓት ምግቢ ጥራሕ ዘይኮነስ ካብ ምግቢ ወፃእ ዘለውን ብስፍሓት ጽንዓት ኣካይድ እዩ ምግቡን ካብ ምግቢ ወፃእ እውን ዘለው ኩሎም ርኢና ኢና ብዋናነት ግን እስካብ ሕዚ ካብ መንግስታዊ ዘይኮኑ ትካላት እስካብ ሕዚ ተረኺቡ ምንቅስቃስ ተጀሚሩ ዘሎ ሓደ ካብ WFP እውን ካብ CRSን ክልቲኦም እዮም ኣብ ብምግቢ ዝሕግዙ ናብ 3.1 ሚልዮን ዝኸውን ኣብ ጥርን ናብ ለካቲትን ምንቅስቃስ ጀሚሮም ኣለዉ ተዋና ግን ዘድሊ 4.5 እዩ ስለዚ ናብ 1.4 ሚልዮን ዝኸውን ምንም ድጋፍ ዘይብሉ እዩ ዘሎ እስካብ ሕዚ ማለት እዩ ኣብዚ ዘሎ ነገር ምክንያቱ እቲ ሪሶርስ የብልናን ስለዚ ካብን ዓቐብ ክንከይደ ንኽእልን እዩ ንሕና ድማ ያው ሪሶርስን ፈንድን ክመፅእ ኣለዎ ናይ ኣድቮኬሲ ስራሕቲ ክሰርሑ ኣለኩም ስለዚ እቲ ፅንዓት ድማ ከም ጥቅሚ ሒዘው ጋዕናዮ ናይ ፌደራል እውን ብፌደራል እናተመርሒ እቲ ፅንዓት ተኻይዱ
ናይ ክልልን ናይ ፌደራልን ናይ መንግስታዊ ዘይኮኑ ትካላትን ናይ ሓባር ጽንዓት እዩ ማለት እዩ መንግስታዊ ካብ ዘይኮኑ ትካላት ብተወሳኺ መንግስቲ ፌደራል ኣብቲ ክልል ቀረብ ሰብኣዊ ሓገዛ ብምምላእ ጻዕርታት እናገበረ ከም ዝርከብ እቶም ኮሚሽነር ኣብሪሆም ተኻሊእ ምስ ናይ ፌደራል ምናልባት ሱን ክግለጽ ስለ ዝግብኦ ናብ ከባቢ 25,000 ኩንታል ዝኸውን ን155,000 ተጠቀምቲ ድሕሪ ቅድሚ ሕዚ ሓበሬታ ምልዋጥና እዚውን ሓጊዞምና እዮም ካልኣይ 15 ዝኾና ወረዳታት ካብ ጽንዓት ወፃእ ዝኾና እኒኣ ብፍላይ ከተማታት እየን ማይጨው ዓዲ ጉደም ሃገረ ሰላም ዓዲግራት ዘን ዓበይቲ ከተማታት ዝበሃላ ምንም መማረፂ ዘይብለን እዚኣተን እውን ብደንቢ ስሬስ ዝኾነ ፀገም ዘለዎን እየን ሓደ በዝሕ ተፈናቃላይ ዘለዎን እየን ካልኣይ ድማ ምንም ናይ ኢኮኖሚ መማረፂ ዘይብለን ከተማታት እየን እዚ ምስ ናይ ፌደራል ሓደጋ ስጋኣት ኣመራርሓ ኮሚሽን ብምዝራብ 25,000 መፅኡ ዘሎ ብፍላይ ነቲ ተፈናቃላይ ነገር ግን ኣብዘን 15,000 ድማ ናብ ከባቢ 700 ናብ ከባቢ 780 ገለን ሽሕ ይመጽእ ስለዚ ናብ 630,000 ዝኣክል ምንም ሓገዝ የብሉን ዘሎ ማለት እዩ ዝተፈናቀልቲ ጥራሕ ግን 25,000 ዝኸውን ኩንታል ተላኢኹ ኣሎ እዚ ምስገና ይግባእ እቲ ሰብኣዊ ጸገምን ዝግበር ዘሎ ሓገዝን ዝመጣጠን ከም ዘይኮነ ዝሓበሩ ኮሚሽነር ኮሚሽን ኣመራርሓ ስጋት ሓደጋ እቲ ህዝቢ ካብቲ ዘለዎ ጸገም ንኽወፅእ ሓገዝ የድልዮ ኢሎም እቲ ኩነታት እዚዩ ዝመስል እቲ ጸገም እዩ እምበር እቲ መፍትሒ እኹል ኣይኮነን ነቲ ጸገም ዝምጥን መፍትሒ ግን እኹል ኣይኮነን ጅማሮ ጥራሕ ኣሎ እቲ ጅማሮ ድማ ብፍላይ ምስ ናይ ሰብ ህይወት ምድሓን ምስ ናይ እንስሳት ምድሓን ክትሪኦ ከለኻ ብቑዕ ኣይኮነን ኣብ ከቢድን ኣብ ብጣዕሚ መተሓሳሰብ ኩነታት ኣለና ኢልካ ምግላጽ ይከኣል እቲ ህዝቢ ክትተርፍ ኣሎ ክብተን የብሉን እንተነኣሰ ዝቕፅል ምህርቲ ዘመን ጽቡቕ ክረምቲ እዩ ኢልካ ተመኒኻ ተሊምካ እንኳን ካብ ጸገም እዚ ንኽንወፅእ ግን ሓገዝ የድልየና ኢና ኣብ ክልል ትግራይ ኣስታት 1.1 ሚልዮን ተመዛባሊ ህዝቢ ከም ዝርከብ ተሓቢሩ ዜና ዕዳጋ ተፈጢሩ ዘሎ ሕፅረት ነዳዲ ክሳብ ጽባሕ ክፍታሕ እዩ ክብል ትካል መቕረቢ ነዳዲ ኢትዮጵያ ኣፍሊጡ ምክንያት እቲ ሕፅረት ነዳዲ እንታይ ምዃኑ ንምፍላጥ ኢቢሲ ሳይበር ንትካል መቕረቢ ነዳዲ ኢትዮጵያ ኣዘራሪቡ ነይሩ ዋና ፈጻሚ ስራሕቲ ትካል ይስማዓለም ምሕረቱ ሕፅረት ነዳዲ ዝተፈጠረሉ ምክንያት ኣብ ጅቡቲ ብዝወቕዐ ሓያል ዝናብ ስዒቡ ድልድል ብምፍራሱን ካልእ ዓባይ ናይ ጽዕነት መኪና ተገልቢጣ መገዲ ብምዕፃዋን ምዃኑ ተዛሪቦም ነቲ ጸገም ንምቕራፍ ነዳዲ ዝፀዓና ቦቲታት ብድሬዳዋ ኣቢለን ንከኣትዋ ተገይሩ እዩ ዝበሉ እቶም ዋና ፈጻሚ ስራሕ ነዚ ስዒቡ ትማሊ ድሕሪ ሰዓት ጀሚሩ ነዳዲ ዝፀዓና ቦቲታት ምእታው ምጅማርን ኣረጋጊጾም ካብዚ ብተወሳኺ ሎምን ጽባሕን ነዳዲ ዝፀዓና ቦቲታት ከም ዝኣትዋን እቲ ጸገም ክሳብ ጽባሕ ንግሆ ከም ዝፍታሕን ገሊጾም የኢትዮጵያ የሀገር መከላከያ ሰራዊት ዘር የለውም ያ አቲቲዩድ መፈጠር አለበት አርሚ ውስጥ ናሽናል ፍላግ የሚጠብቅ አርሚ መሆኑን ዲፕ ኢንሳይድ ማመን አለበት የኢትዮጵያን ቀጣይ እድገት ዘላቂነት ማረጋገጥ ማስቀጠል ይቻላል ምንም ጥርጥር የለውም ኢትዮጵያን ለማስቀጠል የሚያስችል ሙሉ ብቃት ተፈጥሯል ኢትዮጵያ ውስጥ የኢትዮጵያ አርሚ ሶማሊያ ገብቶ ሩዋንዳ ሄዶ ኡጋንዳ ሄዶ በሄደበት አሸናፊ ያደረገው ከሰው የተሻለ ትጥቅ ስላለው አይደለም ሞራል ስላለው ጀግንነት ስላለው የተገነባው እንደሱ ነው ማዕድ ዜና ይቅጽል ክብራት ተመልከትና ሕዚ ድማ ናብ ዜና ወጻእ ክሰግር